ሩቅ ርቀት ሆኖ ውጊያ ይመራ የነበረ ሰው at the same time በኤክስካቫተርስ ወርቅ የቆፈረ ይሸጥ ነበር ሰው ሲሸጡ የሚኖሩ ሰዎች አሉ ኤርትራዊ መሸጥ ንብረት ነው የሚባል ንብረት ነው እያንዳንዱ ሰው ሚኒመም $4000 እንዲያስገባ ተደርጎ እና ኃይለ ስላሴ የተዘረፈ ብር ነው ነገር ብር ከመንግስት ካዝና የወጣ ብር أب قديات مراق أفريقيا أما خارج قدام منيستر خوينهم ناصر حزركو أي تجيتاتشو ردام تمالا ماسيو من التلفزيون فانا صانعت كيرم يوم أي تجيتاتشو أب صانعتهم مركز ولا قديات زلعل انتخانو فلاي مسبل شو نتسررها لعلو تمررها بوليتيكان وتدراون نقدي زي هجا وركن كمدو ما مزوار دك سوات بصفحات العلم اللوميم أي تجيتاتشو ردا كاوتهم زلعلو مع بيت نتوتات لاوهم هنا بزح مثالي نقرأ ورك نقد وزحتي سب زي حقاو نقد ورقي تحرس من بريتوريا تجمر يمسلم جنا يخونن إذا خنات أنا زعمنا له تقاوم يا كايدم أنا زعمنا له قالسي يا كايدي لي حسب بس زعمنا له قالسي أجندة هذا تقرأ حيزم تقالسو بزحت وتعدروا حلف تلهم نسرح وسراح زلنا خبري بفتم خان سايخلن كندما أتخنات جنا نهلهم وعش حز غطور مناسه وتنابل عن نهلو خي قري دفاع عن مقاعد الناس وصلنا يم إكسكافاتر وركن مرايز تقوم زنور عززتون نيروبنا زي كفلات يقبع كحشو خلو بتعمي زجر مالي أنا كسب حزز حشخوا يخلني كسب حزز تعجزهم يخلني سوات الناشط وزنور سوات نيروبنا إرتراوي مشات نبرة يزبهال نبرة مجمر على مو سراوت إرترا نمفراسي نيرم زد ما بأناون قبولي نيرم سراوت إرترا مفراس سوات خمس مقواري سراوت إرترا خفرس سرح استوها وجن جنزب زلهم سوات راح يكفر الزخل سلازي أتودد خاوت يرخوا واقع يقدر مالتهم بزمن قد سوات مسحسخة سران شوعات المناسيات أو حدا جزات عاديهم عوض أي بيت سوى اللوم زبالة سوات أكاونت نحاتتخا حد حساب بنشر $14 كاتي كبر سلازي إسرا سبت تحسخا $8 تأتي بس رحنا عوض أي أكاونت خافيتهم وعش حز غطر سوات النعجتون الناشطون زنور نيرومنا هذه بإرتراويان تجمرة نابتولد تجارو تشجع جرميم إذا أسرار حزمر حدما عبيت أمر رحتات اللوم إذا أتنينا وحق خنا قرب خلت عمد خوينو ويو زولاي تجيتاتشو إذا خير زمر حوا حلفتوت ناي حق تعاتاتنا تخيسفن وعلون وعلون بتقوم استحلال خون زدقا قفون يوم يولم زعبا نقد ورك وسيقوم انتقل صدمام أبز حزوان أب نقد ورك استسماري نهاجرة تقرأي حزوان كسام ودا تخسو عينا ولا ذكر جنرال اللوم زي أب نقد ورك إخات سماري خزل لخا كبهالي قبا إنه علم قوي سرح وجهن النت مسوات مناسي مسرت كيرو زمازا جهن النتيم زو مناسي ناب خفو سدد زدارك درجة بصحة ناب ترى نقد ورك عاتيوم نليبنتهم ناي تقرأي جزات እንደገና ምርጋት ገረምና ተዛረቡ እንደገና ናብ ኻሊ መስዋዕት ነዝመነ ሲኸን ቀሳቀስ ምራይ ንባዕላ ኃይለ ስላሴ ዝተሰራ ቅርሺ ዝብለካ ዘለኹም ካብ ካዝና መንግስቲ ዝወፃ ቅርሺ ብሚልዮናት ዝቁፀር ቅርሺ ዝሰርቁ ሰባት ሕዚ ብሽም ህዝቢ ትግራይ ሓድነት መንእሰይ ትግራይ ምስ መንግስቲ ኤርትራ ሓቢሩ ንኣጉል መስዋዕትን ትፍክሩ ብሽም ጅግንነት ህዝቢ ትግራይ ከምዚ ዝበልኹኻ ካብ ልቦም ህዝቦም ከገልግሉ ዝደልዩ ወታደራት ሓለፍተሎም ካብ ልቦም ሰላም ዝደልዩ ስለዚህ እንባዓል ምግቤን ኃይለ ስላሴን ብገበን ተዘፊቆም ድንገት ዝኾነ ሰላም ተፈጥሩ ናብ ሓደጋ ናአቱይና ተሓተት ክንኸውኒና ዝብሉ ሰባት እዚ ግርግር ክፍታሕ አይደሉም ስለዚህ ናብቲ ተኾነውን ክንኸይዲና ዝግጅት ይገበር ይብሉኻ ንህዝቢ ትግራይ እንደገና ናብ ካሊእ ኩናት ከእትይዎም ዝሓስቡ ዘሎም ኣብዚ ሕዚ ሰዓት ታይ መሲልካ ዝሕሰብ ዘሎም ኣብዚ መንግስቲ ፌደራል ወደብ አጀንዳ ዝብል ድንገት ኩናት ክገጥመና ይዙል ስጋት እቲ ኩናት ኣብ ትግራይ ክኸውን ስትራቴጂዮም ዘቕምጡ ዘሎም እዚ ኣይኸውንን መንእሰይ ትግራይ ኣገዲድ ኻንተ እቲኻዮ ፌደራል መንግስቲ ተቐርቂሩ ክዳኸም እዩ ስለዚ ብመስዋዕት መንእሰይ ትግራይ ክንድሕኒና ዝብሉ ኣተሓሳስባ ዘለደ እዩ ሰላም ክፍጠር ክኽእል ኣለዎ ብናተይ እምነት በኢትዮጵያ ይኹን በኤርትራ ወገን ኩናት ክፍጠር የብሉን ህዝቢ ኤርትራ ናብ ሓደጋ ክጋለጽ የብሉን እዚ ናተይ እምነት እዩ ግን ክመርጽ እንተሃሊኒ ህዝቢ ትግራይ እንደገና ዓውዲ ኩናት ክኸውን የብሉን ኢለ ክሳብ መወዳእታ ክቃለስም እዚ ኸይኸውን እንቅፋት ዝኾንና ዘለው ኣብ ንግዲ ወርቂ ተሰማረዩ ዘረፍትዮም ግንባር ኣዘዝቲ ከይቀረዩ ቀሊል ኣብነት ክነግረካ 2014 ኣብ ዳባት ደባርቅ ሊማሊም አካባቢታት ኣብ ርሑቕ ርሕቀት ኮይኑ ውግእ ዝመርሕ ዝነበረ ሰብ ኣብ ተመሳሳሊ ሰዓት በኤክስካቫተር እናኳዓተ ወርቂ ይሸይጥ ነይሩ እዚ ኔትወርክ እዩ ፖለቲከኛታት እውን ኣለው ክብል ኣይተጌታቸው ረዳ ይኸስስ at the same time በኤክስካቫተርስ ወርቂ የቆፈረ ይሸጥ ነበር ይሄ ኔትወርክ ነው ይሄ ፖለቲከኛው ማለት ኣይተጌታቸው ምስ ምጭብርባር ገንዘብ ተታሒዙውን ኣብ እዋን ሓላፍነቶም ገጥሚን ዝወልዎ ከም ሰብ ይገልጽም ኣብቲ ሰዓት ንሱ ገንዘብ የለየና እዩ ትኽክል ይለውን ያምን
ኩናት ስለንገብር ዘለና ገንዘብ የለና ይተዋሂሉ ናይ ውልቀ ባንክታት አይነንኻ ናይ መንግስት ግን ክንወስድ ኣለና ክንብል ፖለቲካዊ ውሳነ ወሲና ኣነ ክሻው ዝፈልጦ 4 ቢልዮን ኣብ ኢሹ ኣካውንት ዝነበረ እዚ ምርጋጽ ተኸሊኻ ኣብ ብሔራዊ ባንክ ምክንያቱ ጊዜያዊ ማሕዳር ምስኾንኩ ዝመጸለይ ወረቐት ታይ ከም ዝተፈጠረ ግለጹልና ዝብል ነይሩ ኣብዚ ኣካውንት ዘሎ ገንዘብ ንኽእከብ ካብ ዝተመደቡ ሰባት ሓደ ኣብ ግንባር ኣዛዝ ዝነበረ ሃይለ ስላሴ ከባቢ 1 ቢልዮን ገንዘብ ወሲዱ ኣብ ትሕቲኡ ተፍተፍ ዝብሉ ዝተወሰነ ተተኸብሎም መብዛሕትኡ ሰብ እቲ ቃልሲ ንህዝቢ ትግራይ ካብ ዝህቦ ረብሓ ፈሊጡ ተሳቲፉ ገንዘብ ክኽፈል የተጋደለን ሃይለ ግን ኣብ ንግዲ ወርቂ ጥራሕ ዘይኾነስ ናይ ወርቂ ማሽናት እናኣተ ይዘውዕል ወታደራዊ ይኹን ፖለቲካዊ ሓለፍቲ ኣብ ስራሕ እዚ ኣትዮም እዮም እዞም ሰባት ምስ መንግስቲ ፌደራል ከቀረ ይነጋገሩ እዮም ብፌደራል ማሽን ከተሓዘሎም ከሎ ብቐጥታ ደው ኢሎም እናተለማመጹ ማሽኖም ከልቅቁ ይውዕሉ እዚ ብዝርዝር መረዳእታ ዘለኒ እዚ ናተይ ምኽትልውን ይፈልጥ እዩ ተነጋጊርና ስጉምቱ ንውሰድ ናብ ፍታሕ ይቀረቡ እከለ 300 ሚልዮን ወሲዱ እከለ ማሽን ወሲዱና ተባሃለ ክልተ ዓመት ሓሊፉና ሓደ ግዜ ፖለቲካሊ ትሪኦም ነገራት ኣለው ኣብ ቃልሲ ዓበይቲ ሽም ዘለዎም ሰባት ካልኦቱን ሒዞም ከይጠፉ ብዝብል ናይ ሓሶት ሓድነት ንምቕጻል ዝገበርና ይጻዕር ነይሩ ኣብ መወዳእታ ግን እዚ ናይ ሓሶት ሓድነት ኣብ ዝመረረን ግዜ ስጉምቱ ክውሰድ ዶክመንት ከይተረፈ ቀሪቦም ተግባራዊ ግን የተገበረን የመረረኝ ሰዓት እርምጃ ወሰድ አለበት ባልኩበት ሰዓትም እርምጃ እንዲወሰድ ዶክመንት አቅርቤም ሳይቀር ተግባራዊ አልተደረገም حزن አይ ከሕድኻ ዝለኒ ዘሎ መራርሓ እቶም ዋና ገበነኛታት ናይ ባዕሉ ሰባት ገይሩ ዝቆጥሮም ምክንያቱ ናይ ወንጀል ኔትወርክ እዩ ኣብዚ ሓለፈ ሰሚዕኹም ኢኹም ሕዚ ናይ ባዕልና ሰብ ስለ ዝመፀ ከም ጌታቸው ክነዕንቅፎ የብልናልና ወርል ነይሮም ጌታቸው ንዓንቀፈ ከም ዝነበረ ይፈልጥ እዩ ጌታቸው ዝዓንቅፈሉ ዝነበረ ምክንያት ድማ ናይ ስርቆት ኣካል ኔትወርክ ስለ ዝነበርኩ እዩ ካሊ ምክንያት የለን ኣብ ላዕላይ ዝረኸቡ ኣካውንት የለን ካሊ ዝተረኸበ መሬት ይኹን ካርታ የለን ይብል አይተ ጌታቸው ረዳም ብሰንኩ ውሕዳት አመራርሓ ሰራዊት ንኹልና ጸለምና መጺናይና ዝበለ አይተ ጌታቸው ረዳም ውሕዳት ጀነራል ኣብ ንግዲ ወርቃትዮም ናለው ኣብዚ ጉዳይ ኣትዩ ዘይፈልጥ ጀነራል ከይተረፈ ብሰንኮም እናጸለምና ነርናይና ይብል ኩሎም አመራርሓ ሰራዊት ሰሪቆም እዮም ዝብል ተረግት እና መሐላለፍናይና መጺና እዚ ሕሸት እዩ ሃይለ ስላሴ ምጥቃስና አበይና ሃይለ ስላሴ ክዕተት ምግባርና አበይና ንሱ ሕሉፍ ነህዝቢ ትግራይ ተቆርቋሪ ኮይኑ ክቀርብ ንገብሮም ምግበይ ክዕተት ምግባርና አበይና ንሱ ተቆርቋሪ ህዝብ ንገብሮም ግን ድማ ኣብዚ ጉዳይ ኣትዩ ዘይፈልጥ ጀነራላትና ኣብ ንግዲ ወርቂ ተሰማርዮም እዮም ክበሃል ጌርናይና ኣብ ንግዲ ወርቂ ተሰማራዩ ብዕላዊ ክነሓትት ስለዘይኻልና ኩሎም ብቕንዕና ህዝቦም ዘገልግሉ ከይቀረዩ ብጅምላ ፈሪድና ኣሎም እዞም ኣብ ንግዲ ወርቂ ተሰማራዩ ንምንታይ ናብ ሕጊ ዘይቀረብናዮም ንዝተባሃለም ቀዳማይ እዚ ናተዓናቀፈ ጸናሕ ፖለቲካል መራሕቲ ተሓተቲ ክኾና ይደልዩን ተሓተቲ ከይኾኑ ዝደልየሉ ምክንያት ድማ ባዕሉውን ተሓታት ስለዝኾነ እዩ ናይ ገበን ኢንተርፕራይዝ እዩ ምስ ህዝቢ ትግራይ ዘተሓዝ ምንም ነገር የብሉን ኣብዚ ሕዚ እዋን እዚ ፖለቲካውን ወታደራውን ሓለፍቲ ጌታቸው ካብ ስልጣን ኣወጊድናዮ ኢና መንግስቲ ፌደራል እውን ናብ ካሊእ ነገር ከኣት ስለዘይኽእል ምስ ኤርትራ ዘሎ ርክብ ተጠቒምካ ኣብ ሃይሃይታ ንግዲ ወርቅን ሃይሃይታ ኮንትሮባንድን ምስላት ተጠሚዶም ይርከቡ ግን ትረኸም እንታይ እዩ ሓደ ግዜ ምዕራብ ትግራይ ንምልስ ካሊእ ግዜ ደቡብ ትግራይ ንምልስ ኢና እዮም ዝብሉ እዚ መሕፈር እዩ እዚ ምስ ናይ ባዕልኻ ህዝቢ ተዋጊእኻ ኣይኮንካን ትምልሶም ስለዚ ሰላም ክዛዘም ዘለዎ ኩሉ ክዛዘም ኣለዎ ክብሉ ምስ ብልሽዋ ኣሰራርሓን ንግዲ ወርቅና ድሂቦም ኣብ ዝሃብዎ ቃለ መሕተት ይገልጹ ኣይተ ጌታቸው ረዳ ምስ ቴሌቪዥን ፋና ዝገበርዎ ጻንሒት እዚ ቀዳማይ ክፋል እንትኸውን ኣይተዛዘመን